እሺ፣ ሎማዓንቲ ብዛዕባ HTML ሊንክ ንርኢ። HTML ሊንክ ማለት እዩ። ሊንክስ ኢንተር፣ ዴስክቶፕ ቱቶሪያል .html። የስ፣ ሽፍት ፕላስ 1። እሺ፣ ታይትል እዚኣ ንቐይራ። ሊንክስ እሞ፣ እሺ፣ ሊንክ፣ ሄደር 1፣ ሄደር 1፣ ሄደር 1፣ ሊንክስ ዊዝ HTML። እሺ። መጀመርያ ብዛዕባ ሊንክስ ቅድሚ ፎርም ምፅሓፍና ንርእያ። ሊንክስ፣ HTML ሊንክስ ሃይፐርቴክስት። HTML links are hypertext እዮም። You can click on a link and jump to another file። እንታይ እዩ፣ ኣብቲ ሊንክ ክሊክ ምስ ገበርካ ናብ ካሊእ ዶክመንት ጃምፕ ንምግባር ማለት እዩ። When you move the mouse over a link, the mouse arrow will turn to a little hand። ጠቋሚ ጣት፣ ኣብ ጠቋሚ ጣት ኢና ማለት እዩ። ኣብዚኣ ግን ኖት ማለት እዩ። Link does not have to be a text። ሊንክና ቴክስት ክሕዝ ኣይኽእል እዩ። እንታይ ይሕዝ? A link can be an image፣ ምስልታት ወይ ከዓ or any other HTML element ክሕዘልና ይኽእል ማለት እዩ። ቴክስት ዘይኮነስ ኢሜጅ ወይ ከዓ ካልኦት HTML ኤለመንት ክሕዘልና ይኽእል ማለት እዩ። ስለዚ HTML ሊንክስ ሳይንቴክስ ድማ ፎርሙላ ማለት እዩ። The HTML a anchor ማለት tag defines hyperlink. It has the following syntax። እዚኣ ፎርሙላ በቃ። h anchor a፣ እንትን ታግ ማለት እዩ። ታጋ a እያ፣ ኣንቸር a ማለት እዩ። ኤለመንቱ ማለት ነው። ኣብ ውሽጡ እንታይ ንጥቀም ማለት እዩ? href፣ h ሪፈረንስ ኣትሪቢዩት ንጥቀም ማለት እዩ። h ኣትሪቢዩት ንጥቀም ከዓ ኣብዚኣ URL ኣድራሻ ማለት እዩ። ኣብዚኣ ከዓ ሊንክ ቴክስት ማለት እዩ። ስለዚ ኣብዚ the most important attribute a element is the href attribute እያ። ከምቲ ኣንቱ ዝረኽብኩም እውን ባዕሉ ማለት ኤግዛምፕል እዩ። ዋና ፎርሙላ እዚኣ እያ። ዋና እዚኣ እያ። ስለዚ እታ ፕሮግራም ንኸድሞ ንሪኣ ማለት እዩ። ስለዚ ታግ ንኸፍት እሞ a፣ ካብኡ ኣብዚኣ h ሪፈረንስ ትጥቀም ማለት እዩ። h ሪፈረንስ፣ ኖ፣ ኖ፣ h ሪፈረንስ ኣትሪቢዩት ማለት እዩ። h ሪፈረንስ ንጥቀሞ። ኣብዚኣ እታ ናይ URL ዴና፣ ከዛ ኣብ ለምሳሌ ዩቲዩብ ንኸፍት ተኾይንና URL-ኡ https ሴሚኮሎን ማለት ኮሎን፣ እሺ፣ ኤንድ ስላሽ፣ እሺ፣ www.youtube.com። ኣብዚኣ ከዓ ሊንክ ቴክስት፣ ሊንክ ቴክስት ማለት እያ ዩቲዩብ ማለት እዩ። ዩቲዩብ። እሺ፣ እዚኣ ሴቭ ንግበራ እሞ ሴቭ ገይርና ኣውትፑትና ንርአ። ይኸው ሊንክ ዊዝ HTML እዚኣ ሄደርና፣ እዚኣ ግን ብጠቋሚ ጣት ዩቲዩብ መፀኛ ማለት እዩ። እዚኣ ክሊክ ተገርናያ ኣውትፑትና ይመፀና ማለት እዩ። ኣውትፑትና እንታይ እዩ? ዩቲዩብ ባዕሉ ይኸፍተልና ማለት እዩ። ለምሳሌ ቼክ ንግበር። ወይም ሰርች ይገብር ኣሎ እዚ፣ ያው ከምዚ ይመፀና ማለት እዩ። ከምዚ ዓይነት ይመፀና ማለት እዩ። እዚ 16 ሳብስክራይብ ብፌስቡክ ኣሎ። እዚ ከዓ ከምዚ ይመፀና ማለት እዩ። ኣብኡ ናሃልና ከዓ ካሊእ፣ ምስ ካሊእ፣ እዚ ከም ግሎባል ሊንክ እዩ። ከም ሎካል ሊንክ ደግሞ ንጥቀም ንኽእል። ሎካል ሊንክ የሚባል ብተለምዶ ማለት እዩ። እዚ ከዓ a ኤለመንት ጥቀም እሞ፣ a ኤለመንት ጥቀም። ካብዚኣ h ሪፈረንስ ጥቀም እሞ፣ ኣብዚኣ ለምሳሌ በለስ፣ ብዝሓለፈ በለስ ሰሪሐ ነይረ። በለስ ስለ ሰሪሕና እዩ ኣብ ፎልደር ክሬት ዝገበርክዎ። ኣጋጣሚ በለስ.html ዝብል ፋይል ሰሪሐ ነይረ እሞ፣ ቴክስታ እንታይ እያ? ቴክስታ በለስ እያ። በለስ እያ። ሴቭ ክገብራ እሞ እንታይ ክመፀና እዩ? ክልተ ዓይነት ሊንክ ክፍጠር እዩ ማለት እዩ። ኖ። እሺ። ኣዘር ብራውዘር። ሕዚ ሪኢኹም፣ ናይ ዓንቶ ዩቱብ ኣላ ባዕላ። እዛ ኸዚ ሎካል ዝወሰኽዋ ከዓ፣ ሎካል ሊንክ ዝወሰኹላ በለስ ትብል ኣላ ማለት እዩ። እዚኣ ክሊክ ተገይረያ ከምቲ ዓንቶ ትመፅእ። በለስ እንተነኺኣ ግን ምስሊ በለስ ትመፀና ማለት እዩ። ክሊክ ተገይረያ ሪኢኹም። እዚኣ ማለት እዩ። ብዝሓለፈ ሰሪሕና ዝነበርና፣ ርኢና ዝነበርና ማለት እዩ። ስለዚ HTML ሊንክ ጥቕሙ ከምዚ ይመስል ማለት እዩ። ጥቕሙ ከምዚ ይመስል ማለት እዩ። ስለዚ ናይ ሎማዓንቲ ፕሮግራምና ኣብዚ ያክል። ላይክ እና ሰብስክራይብ ኣይትርስዑ። ሓድሽ ሓድሽ ነገር ክመፅእ ትኾኑ ላይክ እና ሰብስክራይብ ተገይርኩም እዩ ሞር ኖቲፊኬሽን ክኣትወኩም ይኽእል ማለት እዩ። ስለዚ ሰብስክራይብ ዝገበርኩም ላይክ ግበሩ። ንሓደሽቲ ከዓ ላይክ እና ሰብስክራይብ ምግባር ኣይትረስዑ ክብል ይደሊ። ናይ ሎማዓንቲ ፕሮግራምና ኣብዚ ያክል። ቀፃላይ ብካልእ ፕሮግራም እስከ ንራኸብ ደሓን ኩኑ።